نكرم سلاسية تترأم وتتنم በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳን መንፈስ ቅዱስ መንፈሳውያን መፍቀርቲ ነመቤታችን ነድና ቅድስት ድንግል ማርያም አማላድነትን ተረዳእነትን ናይ ኩሎም ህርያን እግዚአብሔር አምላክ ተአምኑን ትውከሉን እግዚአብሔር ቤተሰብ ከመይ ኣለኹም ከመይ ቀኒኹም አሜን። ስም ልዑሉን ህያውን ዝኾነ እግዚአብሔር አምላክና ብድጋሜ ዝኸበረን ዝተመስገነን ይኹን። ልዑል እግዚአብሔር አምላክና ነዛ ዕለት እዚኣ ባሪኹ ቀዲሱ ስለዝሃበና ክብረን ምስጋናን አምልኾን ውዳሴን ንዕኡ ይብፅሓዮ አሜን። እሺ ከም ፈቃድ አምላክ ሎሚ እውን ካብቲ ዝሓለፈ መቐፀልታ ካብቲ ስላሴ ብምንታይ ሓደ ይኾኑ ዝብል ዝረአናዮ ብኣገዛዝኣ ብስልጣን ብህልውና ሓደ ይኾኑ ኢልና ነርና። ስለዚ ኣብ ዝሓለፈ ብኣገዛዝኣን ብስልጣንን ከመይ ኢሎም ሓደ ከም ዝኾኑ ርኢና። ሎም ከዓ ከም ፈቃድ አምላክ ብህልውና ከመይ ገይሮም ሓደ ከም ዝኾኑ ክንርኢ ኢና ማለት እዩ። ስለዚ ህልውና ናይ እግዚኣብሔር ከመይ እዩ? ናይ ኣብ ወልድ ህልውና፣ ናይ ወልድ ኣብ ኣቦ ህልውና፣ ናይ መንፈስ ቅዱስ ኣብ ኣቦ ህልውና ከመይ እዩ ዝብል እዩ ከም ፈቃድ አምላክ ክንሪኦ። ስለዚ ህልውና ኢልና ክንዛረብ ከለና ብባህሪኦም ኣብ ባህሪኦም ዘሎ ህልውና እዩ። ኣብቲ ባህሪ መለኮታዊ ባህሪ ዘሎ ህልውና እንታይ ይመስል እዩ? መጀመርታ ባህሪ ናይ እግዚኣብሔር ዘይሓምም፣ ዘይጭበጥ፣ ዘይድህሰስ፣ ዘይርአ ኣብ ኩሉ ዝርከብ ኣልፋን ኦሜጋን መጀመርታን መወዳእታን እዩ። ንኣቦ መጀመርታ የብሉን መወዳእታ እውን የብሉን። ንወልድ እውን ከምኡ መጀመርታ የብሉን መወዳእታ እውን የብሉን። ንመንፈስ ቅዱስን ከምኡ ምስ ኣቦን ምስ ወልድን ማዕረ እዩ። ስለዚ ህልውንኦም በዚ ሰዓት እዚ ተባሂሉ ክንገረሎም ኣይከኣልን። መወዳእቶም ከዓ በዚ ሰዓት እዚ በዚ ግዜ እዚ ተባሂሉ ክንገረሎም ኣይክእልን። ትማሊ ሎሚ ፅባሕ ንዘለኣለም ህያዋን ኮይኖም ዝነብሩ እዮም። ባህሪኦም ከምኡ እዩ። ከምቲ ወልዲ ዝለበሶ ስጋ ምስ ለበሰ ዝረአናዮ ዝዳሰስናዮ ዝጨበጥናዮ ወይ ድማ ከም ሰብ ዝጭበጥ ዝድህሰስ ዝርአ ኣይኮንን። እንታይ ደኣ እግዚኣብሔር ንደቂ ሰባት ብዝገለፀሎም መጠን እግዚኣብሔር ንደቂ ሰባት ክረኣዮም ይኽእል እዩ። ብዓቕሚ ደቂ ሰባት በቲ ብዓይኖም ወይ መንፈሳዊ ዓይኒ ወይ ከዓ ስጋዊ ዓይኒ ክሪኦ ብዝኽእል ዓቕሚ ክሪኦ ብዝኽእል መጠን እግዚኣብሔር ንደቂ ሰባት ክግለፅ ይኽእል እዩ። ብኡ ከዓ እግዚኣብሔር ንእግዚኣብሔር ዝረኣይዎ ሰባት ብዙሓት እዮም። ዝኾነ ግን ናይ እግዚኣብሔር ባህሪ እዚ እዩ። ስለዚ ዮሃንስ ወንጌል ምዕራፍ 1 ፍቅዲ 2 ዘሎ ቃል ተመልኪትና ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ይብለና። ስለ ቃሉ እግዚአብሔር አምላክና ዝኸበረን ተመስገን ይኹን። እንታይ ዝብል? በመጀመርታ ቃል ነበረ፣ ቃል ኣብ ኣምላኽ ነበረ፣ እቲ ቃል ካብ ኣምላኽ ነበረ፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ይብለና። ስለ ቃሉ እግዚአብሔር አምላክና ዝኸበረን ተመስገን ይኹን። ምክንያቱ ወልድ እቲ ቃል ኣብ ኣቦ ህሉ ስለ ዝኾነ ከምቲ ኣብ ኦሪት ዘፍጥረት ምዕራፍ 1 ፍቅዲ 1 ዘሎ ቃል ኣምላኽ ሰማይን ምድርን ፈጠረ ተባሂሉ ዝተነግረሉ ብዘይ ወልዲ ዝተፈጥረ ከም ዘየለ ይነግረና። ብዘይ ወልዲ ዝተፈጥረ ነገር እንተዘየሎ ድማ እቲ ኣምላኽ ሰማይን ምድርን ፈጠረ ዝተባሃለ ንወልዲ ተነጊሩሉ ማለት እዩ። ምክንያቱ እንታይ ማለት እዩ? ወልድ ኣብ ኣቦ ህልው ስለ ዝኾነ፣ መንፈስ ቅዱስን ኣብ ኣቦ ህልው ስለ ዝኾነ፣ ኣብ ወልድ እውን ህልው ስለ ዝኾነ፣ ኣቦ ከዓ ኣብ ወልድን ኣብ መንፈስ ቅዱስን እንታይ ስለ ዝኾነ ህልው ስለ ዝኾነ ማለት። ስለ ቃሉ እግዚአብሔር አምላክና ዝኸበረን ተመስገን ይኹን። ስለዚ እቲ ንኣቦ ዝተነግረሉ ንወልድ ከዓ ተነጊሩሉ ማለት እዩ። እቲ ኣምላኽ ተባሂሉ ንእግዚአብሔር ኣምላኽ ተባሂሉ ዝተነግረሉ ንወልድ ከዓ እንታይ ይግበሮ ይንገረሉ ማለት እዩ። ብዘይ ብኡ ዝኾነ ብኡ ኩሉ ኾነ ካብቲ ዝኾነ ዘበለ ካብቲ ዝተፈጥረ ዘበለ ድማ ብዘይ ብኡ ዝተፈጥረ ወላ ሓንቲ የለን እዩ ዝብለና። ስለዚ ኣብ ዮሃንስ ወንጌል ምዕራፍ 14 ይቕረታ ምዕራፍ 14 ፍቅዲ 10 ዘሎ ቃል ተንቢብናዮ ድማ ቅዱስ ፊልጶስ እንታይ ኢልዎ? ካብቲ ፍቅዲ 9 ወይ 8 ዘሎ ተንቢብናዮ ሕጂስ ይኣኽለና ነብኡ ዳ ኣርእየና ምስ በሎ ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይተኣምንን ኢኻ ኢልዎ። ሕጂ ራእዩ ኩሉ ነገር ይኣኽለና እዩ። ብዙሕ ተኣምር ጌርካልና ኢኻ፣ ብዙሕ ተኣምር ርኢና ኢና፣ ብዙሕ ድንቂ ዝኾነ
ጥበባትን ምስጥራትን ገሊጽ ካልና ኢኻ ሕጂ ግን ሓንቲ ተሪፋትና ዘላ ብዙሕ ግዜ ኣቦይ ስለ ዝበልካ ነቦኻ ኣርኤና ነቦ ኣርኤና ኢልዎ ማለት እዩ ቅዱስ ፊልጶስ ካብቶም ሐዋርያት ሓደ ካብ 12 ሐዋርያት ሓደ እዩ ስለዚ ጎይታ ዓለም ኢየሱስ ክርስቶስ እንታይ ይመልሱሉ ፊልጶስ ክሳብ ክንድዝ ኣክልዶ ምስኻ ከለኹ ኣይፈለጥካን ኢኻ ኣቦ ኣባይ ከም ዘሎ ኣነኻ ኣብ ኣቦ ከም ዘለኹ ዶ ኣይትፈልጥን ኢኻ ኢሉ ማለት ስለዚ ወልድ ኣብ ኣቦ ህልው እዩ ኣቦ ከዓ ኣብ ወልድ ህልው እዩ ከመይ እዩ ዝህላው እዚ እንተልና ቃል ናብነት ወዲ ሰብ እንተወሲድና ነፍሲ ኣብ ስጋ ህልውት እያ ስጋ ከዓ ኣብ ነፍሲ ህልውት እያ ማለት ወይ እውን ቃልና እዚ ንዛረቦ ዘለና ቃል ኣብ ልብና ህልው እዩ እዚ ነስተንፍሶ ዘለና ድማ ኣብ ልብና ህልው እዩ ምስ ወፀ ካብ ልብና ምስ ወፀ እቲ ቃል ዝሓሰብናዮ ውሽጥና ኮይና ዝሓሰብናዮ ናብ ምድሪ ምስ ወፃናዮ ድማ እቲ ቃል ኣብ ሰባት ይስማዕ ወይ እቲ ነስተንፍሶ ድማ ብሰባት ይስማዕ ይፍለጥ ማለት እዩ ስለዚ ወልድ ከዓ ከምኡ ኣብ ኣቦ ህልው እዩ ምናልባት እዚ ናይ ደቂ ሰባት ቃል ወይ ከዓ እስትንፋስ ህፀት ክህልዎ ይኽእል እዩ ማለት ዝተፈጥረ ስለ ዝኾነ ምስቲ ናይ እግዚኣብሔር ኣምላኽ ኣብነት ገርና ክንምፅኦ ከለና ፍፁም ከምኡ እዩ ማለትና ኣይኮነን ግን ንመረዳእታ ክኾነና ስለ ዝኽእል እዩ ንመረዳእታ ክኾነና ስለ ዝኽእል ስለዚ ቃል ከዓ ኣብ ኣቦ ህልው እዩ ስለዚ እቲ ቃል ካብ ኣቦ ወፂ ስጋ ምስ ለበሰ ከዓ ንሕና እንታይ ጌርናዮ ማለት እዩ ርኢናዮ ከምቲ ካብ ልብና ኣውፂና ንዛረቦ ቃል እሞ ሰባት ዝሰምዕዎ ከምኡ ከዓ ወልድ ኣብ ኣቦ ህልው ኮይኑ ኣካሉ ከይፈለየ ኣብ ኣቦ ህልው ኮይኑ ኣካሉ ከይተሓዋወሰ ኣብ ኣቦ ህልው ኮይኑ ብዝተፈለየ ኣካሉ ናብ ምድሪ መፂኡ ስጋ ምስ ለበሰ ከዓ ነቲ ዘይርአ እንታይ ንገብሮ ክኢልና ክንሪኦ ክኢልና ነቲ ኣብ ልቢ ደቂ ሰባት ከሎ ዘይርአ ዝነበረ ቃል ምስ ተዘርበ እንሰምዖ ዘለና ዘይስማዕ ዝነበረ ዝሰማዕናዮ ከምኡ ከዓ ወልድ ካብ ኣቦ ወፂኡ ናብ ምድሪ መፂኡ ከዓ ስጋ ለቢሱ ስጋ ምስ ለበሰ እንታይ ጌርና ማለት ርኢናዮ ማለት መንፈስ ቅዱስን ከምኡ ኣብ ግብረ ሐዋርያት ማለት ካብ ኣቦ ወፂኡ ዘይርአ ዝነበረ ኣብ ሐዋርያት ዝተፋለየ ከም ልሳን ሓዊ ዝመስል ኣብ ርእሶም ክዓልብ ከሎ እንታይ ጌርና ማለት ርኢናዮ ወይ ከዓ ኣብ ዮርዳኖስ ኣብ ቁልዕሊ ጎይታ ዓለም ኢየሱስ ክርስቶስ ብኣምሳል ርግቢ ክወርድ ከሎ ርኢናዮ ማለት እዩ ዋታ ሓደ ኣብ ሓደ ህልው እዩ እንተኾነ ኣብ ሰማያት ከሎ እግዚኣብሔር ኣቦ ድማ ዝሰመርኩ ፍቱው ወደይ ዝበሎ ኣብ ወልድ ኣብ ኣቦ ህልው ስለ ዝኾነ ቃል እቲ ዝዛረብ ተናጋሪ ኣብ ኣቦ ህልው ስለ ዝኾነ ብወልድ ስለ ዝዛረቡ ማለት ስለ ቃሉ እግዚኣብሔር ኣምላኽ ዝኾነ ተመስገን ይኹን ስለዚ ካልእ ጥቕሲ እውን እንተሪኢና ዮሃንስ ወንጌል ምዕራፍ 7:16 ዘሎ ቃል ንመልከት ሽዑ ኢየሱስ መሊሱ በሎም ትምህርተይሲ ናይቲ ዝለኣኸኒ እምበር ናተይ ኣይኮነን እዚ ዝነግረኩም ዘለኹ ናይ ዘለኣለም ህይወት ዝህብ ናብ ህይወት ዘለኣለም ዘብፅሕ ዝነግረኩም ዘለኹ ቃለይ ናይ መን እዩ ናይቲ ኣባይ ኮይኑ ግብርታቱ ዝዓይ ዘሎ ኣቦ እዩ ማለት ንሱ ኣባይ ኮይኑ ኣነ ከዓ ይዛረቡ ንሱ ብልቢ ሓሲቡ ኣነ ከዓ በቃል ይናገሮ መንፈስ ቅዱስ ከዓ ባኻትኩም ህያዋን ኮይኑ ከም ዝዓይ ይገብሮ ስለ ቃሉ እግዚአብሔር ኣምላኽና ዝኸበረን ተመስገን ይሁን ካልእ እውን ዮሃንስ ወንጌል ምዕራፍ 12:49 ዘሎ ቃል ተመልኪትና ዮሃንስ ወንጌል ምዕራፍ 12:49 ዘሎ ቃል ተመልኪትና ኣነስ እቲ ዝለኣኸኒ ኣቦዳ እንታይ ከም ዝብልን ዝዛረብን ትእዛዝ ይውን እምበር ካብ ርእሰይ ኣይዛረብን እየ እሞ እታ ትእዛዙ ናይ ዘለኣለም ህይወት ምዃና እፈልጥ ኣለኹ ክርስቶስ ብስጋ ተገሊጹ ናይ ዘለኣለም ህይወት ዝኸውን ቃል ደቂ ሰባት ክምህር ከሎ እቲ እንኮ ወዱ ናብ ዓለም ለኣኾ ዓለም ብኡ ክትድሕን እምበር ንዓለም ክፈርድ ኢሉ ኣይለኣኾን ተባሂሉ ዝተነግረሉ ወልዲ ኢየሱስ ክርስቶስ ብዝተፈለየ ኣካሉ ናብ ምድሪ ምስ መፀ እዚ ዝዛረቦ ዘለኹ ኣቦ ዝሓሰቦ ኣነ ዝናገሮ መንፈስ ቅዱስ ከዓ ህያው ዝገብሮ እዩ ኣቦይ ዝኣዘዘኒ ማለቱ ኣቦን ወልድን ኣብ ንሓደ እንታይ ስለ ዝኾኑ ህልዋን ስለ ዝኾኑ ብኣቦይ ሓስቡ ብወልዲ ይናገሩ መንፈስ ቅዱስ ከዓ ህያው ይገብሩ ማለት እዩ ልቢ ኣብ ልባዊት እዩ ወልድ ከዓ ተናጋሪ መንፈስ ቅዱስ ከዓ ህያዊት እዩ ስለዚ ኣብ ዝሓለፈ ገሊፅና ነርና ኢና እዚ ብዓብዩ ማለት እዩ ስለዚ እምበዓርሲ እቲ ኣነ ዝዛረቦ ከምቲ ኣቦ ዝነገረኒ ከምኡ እየ ዝዛረብ ዘሎ እቲ ዝንዕቀንን ዘረባይ ዘይቅበሎን ከዓ ዝፈርዶ ኣሎ እዚ ኣነ ዝዛረቦ ዘለኹ ቃል ንሱ በታ ዳሕረይቲ መዓልቲ ክፈርዶ እዩ ይብል ማለት እዩ እቲ ቃል ናይ መን ዝኾነ ናይ ኣቦ እዩ ናይ ወልዲ እዩ ናይ መንፈስ ቅዱስ ቃል ናይ ክልቲኦም ቃል እዩ ናይ ሰለስቲኦም ሰሪ ናይ ሰለስቲኦም ቃል እዩ
እዚህ ወልድ ጎይታ ዓለም ኢየሱስ ክርስቶስ ዝዛረቡ ዘሎ ማለት ስለ ቃሉ እግዚአብሔር አምላኽና ዝኸበረ ተመስገን ካልእ ዮሐንስ ወንጌል ምዕራፍ 10 ፍቅዲ 30 ዘሎ ቃል ትምልክትና ኣነን ኣቦን ሓደ ኢና ኣነን ኣቦን እንታይ ኢና ሓደ ኢና ፍልል የብልና ሓደ ኢና ክንከልና ግን ሓደ ገጽ ማለት ኣይኮነን ሰለስትነቶም ሓዊሶም ሰለስትነቶም ኣጥፊኦም ኣይኮነን እንታይ ዳ ብመለኮት ብህልውና ኢና ንዛረብ ዘለና ሕጂ ብህልውናኦም ኣቦን ወልድን መንፈስ ቅዱስ እንታይ ማለት እዩ ሓደ እዩ ማንታይ ዝለና ዘሎ ጎይታ ዓለም ኢየሱስ ክርስቶስ ኣነን ኣቦን እንታይ ኢና ሓደ ኢና ይብለና ኣሎ ስለ ቃሉ እግዚአብሔር አምላኽና ዝኸበረ ተመስገን ይሁን ስለዚ ብሓፈሻ ብዙሕ ጥቕስታት ብህልውና ሓደ ምዃኖም ምራእና ነርና ኣዝዩ ብዙሕ ጥቕስታት ኣሎ ብህልውና ሓደ ምዃኖም ዝገልጽ ግን እዚኦም ንሎማዓንቲ ይኣኽሉና ብህልውና ሓደ እዩ ስለዚ ብህልውና ሓደ ከም ዝኾኑ ካብ ረኣና ብዙሕ ግዜ ሰባት ንፈጣሪና ንእግዚአብሔር ቃልን እስትፋስን ከም ዘለዎም ከምዚ ትብልዎ ዘለኹም ብወልዲ ከም ዝዛረቡ መንፈስ ቅዱስ ከም ዘስተንፍሱ ስለዚ ቃል ከም ዘለዎም ተዛራቢ ቃል ከም ዘለዎም ወይ ከዓ መንፈስ ቅዱስ እስትንፋስ ከም ዘለዎም ብምንታይ ከነራግፅ ኣቦ ልባዊ ከም ዝኾነ ልቦም ኣቦ ከም ዝኾነ ቃሎም ወልዲ ከም ዝኾነ እስትንፋሶም ከዓ መንፈስ ቅዱስ ከም ዝኾነ ብምንታይ ከነረጋግፅ ንኽእል ጥቕሲ ኣሎ ዶ ካብ መጽሓፍ ቅዱስ ዝብል ቃል እዩ እንዘልዕል ከዓ እንታይ ኢልና መልሲ ንህቦ እዚ ስዕብ መልሲ ንህቦ ካብ መጽሓፍ ቅዱስ ማለት እዩ መጀመርታ ልብን ቃልን እስትፋስን ዘይብሉ ግብሪ ክገብር ኣይክእልን መጀመርታ ክነስዕት ይባል ልቢ ሓሳቢ ዝሓስብ ልቢ ዘይብሉ ዝናገር ቃል ዘይብሉ ህያው ዝገብር እስትንፋስ ዘይብሉ ዝኾነ ክገብር ኣይክእልን ስለዚ እንስሳት ወላ እዞም ዕንጨይቲ ወላ ሓንቲ ክገብር ኣይክእልን እንታይ ክገብር ይኽእል እምንስታ ይገብር ይኽእል ስለዚ እንድሕሪ ልቢ ቃል እስትንፋስ ዘይብሉ ኮይኑ እንታይ እዩ ከመይ ዝኸውን ከም ዕንጨይቲ ከም እማን ከም ሰማይን ምድርን ይክኸውን ዝኽእል ስለዚ ከምኡን ዘይብሉ ካልእ ንዕኡ ዝፈጠሮ ፈጣሪ ኣለዎ ማለት እዩ ዝኸውን ስለዚ እቲ ንዓይን ንዓኹምን ንሓስብ ክንሓስብን ክንዛረብን ህያዋን ቃ ክንከውንን ዝገበረና ኣምላኽ ብጣዕሚ ዝገርም እዩ እቲ ዓይኒ ዘለዎ ዓይኒ ዝፈጠረስ ዓይኒ ዘይብሉ ዶ ይመስል እቲ ኣፍ ዝፈጠረስ ዘይዛረብ ዶ ይመስል እቲ እዝኒ ዝፈጠረ ዘይሰምዕ ዶ ይመስል እቲ ኣፍንጫ መስተንፈስ ዝፈጠረስ ዘየስተንፍስ ዶ ይመስለና ኖ ከምኡ ይኩን የስተንፍስ ይርኢ ይዛረብ ይሰምዕ ናይ ኩሉ ሰብ ድምፂ ክሰምዕ ፅን ዝብል እግዚአብሔር ኣምላኽና ስለ ቃሉ እግዚአብሔር ኣምላኽና ዝኸበረ ተመስገን ይሁን ስለዚ መዝሙረ ዳዊት መዝሙር 33 ፍቅዲ 6 ዘለ ቃል ተመልኪትና በቃለ እግዚአብሔር ጸንዐ ሰማያት ወበእስትንፋስ አፉሁ ኩሉ ኃይሎሙ ይብል በቃለ እግዚአብሔር ጸንዐ ሰማያት ብምንታይ ጸኒዑ ሰማይን ምድርን ብምንታይ ጸኒዑ ሰማይ ብምንታይ ጸኒዑ በቃለ እግዚአብሔር ጸኒዑ ሰማይ ብዘይ ዓንዲ ደው ዘበለ ቃል እግዚአብሔር ናይ እግዚአብሔር ቃል እዩ ማለት ወልድ ቃሉ በቃሉ ጽኒዑ በወልድ ቃሉ ጽኒዑ ማለት በወልድ ቃሉ አጽኒዑ ሰማይን ምድርን ሰማይ ሲ ብዘይ ዓንዲ ደው አቢሉ ማለት ስለዚህ በቃለ እግዚአብሔር ጸንዐ ሰማያት ይሉ ወበእስትንፋስ አፉሁ ኩሉ ኃይሎሙ ሰማያት በቃለ እግዚአብሔር በዘሎ ሰራዊቶሙን በእስትንፋስ አፉ ተገብሩ በእስትንፋስ አፉ ተገብሩ ይሉ ማለት ስለ ቃሉ እግዚአብሔር አምላኽና ዝኸበረን ዝተመስገን ይሁን ካል ዘመረ ዳዊት ኣብ መዝሙሩ 107 ፍቅዲ 20 ዘሎ ቃል ተሪና ቃሉ ልኢኹ ኣሕወዮም ካብ ሞት ከዓ ኣድሓኖም ይብለና ስለ ቃሉ እግዚአብሔር አምላኽና ዝኸበረን ተመስገን ይሁን እንታይ ልኢኹ ቃሉ من ولد حيل مزرعته قالوا ليغو نام مدر قالوا ليغو نتم نايموت باراي خوينوم زنبرو نايموت باراي خوينوم زنبرو حمان خوينوم زنبرو دق سبات قالوا ليغو انتا غيروم احويوم كاموت كانتا غيروم ادحينوم نموتم سعيته صعينو نموتم تشكيمو عم مسقل بموعد موت بموات نموت سعيرو هيوان غيروم يبلنالو زمراي داوي ስለዚህ ቃሉ ይልዎ ንመኒ ንወልድን ኢየሱስ ክርስቶስ ወልድ ቆይ ካሞት ዘደሐነና ሕያዋን ቃል ዝገበረና ዝሕወይና ዝፈወሰና ሕያዋይ ሰምራዊ ኮይኑ ዘደሐነና ወልድ ማለት ስለዚህ ቃል ከም ዘለዎ ወልድ ከም ዘሎ ቃል ወልድ ከም ዝኾነ መጽሐፍ ቅዱስ ከም ዝናገበረ ይነግረና ካል መዝሙር ዳዊት 29 ፍቅዲ 3 ዘሎ ቃል ኣብዚ ድምጺ ተባሂሉ ተሰይሙሎ ድምጺ እግዚአብሔር ኣብ ልዕሊ ማያት እዩ አምላኽ ክብሪ የንጎድጉድ ኣሎ እግዚአብሔር ኣብ ልዕሊ ብዙሕ ማያት እዩ ማለት ለቃል እግዚአብሔር አምላኽና ተሰብረት ካል ኣብ መዝሙር ዳዊት 147 ፍቅዲ 18 ዘሎ ቃል ተሪና ቃሉ ይሰድድ እሞ የምክሖ ንፋሱ መንፈሱ የነፍስ እሞ ማያት ይውሕዙ ይልና ይፈኑ ቃሎ ወይመስዎ ያነፍስ መንፈሶ ያውህዝ ማያተ ይለና ማለት
يفنو قالو يسدد مو يمكخو يفنو قالو ويمسو إلنا قالو يسدد مو يمكخو بقى نمن يمكخو ندمنا يمكخو دمنا هات يمكخ نفاس سديد نفاسو سديد منفسو سديد ما يقيرون ما يوحز مالتي ما يوحزو كاب سميات ما يزنب مالتي زنابات يزنب مالتي ويوهز ما يعتي كاله مزمور سوسان شو منتن فقد سلاسان كلتن زولك أنترينا يدما ناو يهب قالو هاي ليدول بك بتعمي እግዚአብሔር ዘምሩሉ እነሆንሱ ንድምፁ ነትብርቱ ድምፁ የሰማዓሎ ቃሉ ነት ቃሉ ይሰድዳሎ ይሉ ማለት ቃሉ ይሰማዓሎ ቃሉ ይመጽአሎ ይልና ማለት ስለዚህ ካልኡና መዝሙር ብዙሕ ጊዜ ብፍላይ ኣብ መዝሙር ዳዊት ብዛዕባ መንፈስ ቅዱስ ክዛረብ ከሎ ኣብ መዝሙር ዳዊት 51 ካብ ፍቅሪ 12-13 ዘሎ ቃል ይትግደፈኒ ቅድሚ ገጽከ ወመንፈስከ ቅዱስ ኢታውፅእ እምላእልየ أسين فسها بعد هنتك وانفس عزيز أصنعني يزول قدوس انفسك أي تقدفني قدوس انفسك أي تقدفني قبل عليك منفسك أنت أي تقدر أي توص قبل عليك منفسك أي توص قبل كده مجلس أي تسقو بدني أي دربيني بعدي قدوس منفسك بمنفس عزيز قدوس منفسك أجر كخام تقدرني أصنعني يقول له ما يسولك أروي زي رام لخناس خبر تمسكني نقول كال أب لبهم كم زخني بمن تاي كنا راجع سنفل زبل دما نتايل ولو قبل هواريات معرف 10 فقط 10 كلتا نتايل ولو نداويت نجوس خون عتن سألهم داويت ودسي كل فقري يزجبر سبعي زخم لبي رخب كبله إجزي أبيهر نداويت زخم لبي لب أملاخ إلا نصور عن داويت إجزي أبيهر بعلون تايلوي كم لبي روزي لب له مالك يجمعتي لب له سيجي عام لبهم ولدك قالوا منفس قدوس كاستنفاسهم تيلا كزيا كان لحنت ነገር ይብላ ማለት ማህሌ ዘ ሰሎሞን ምዕራፍ 2 ፍቅር ሸሞን ዘለቅ አንድ ልከት ድምጽ ፈታውዬ ኖ አብልዕል አኽራን እና ዘለለ አብልዕል ቁርባታት እና ነጠረ ይመጻሎ ይልዎ ዘመረ ዳዊት እዚሁን ወልድ ኢየሱስ ክርስቶስ እግዚአብሔር ንዓለም ስለዘፍቀራ እንኮ ወድና ዓለም ላአኹ ወልድ ፍቃድ አቡ በስምረት አብሁ وبفقادو بسمرت أبوه بفقادون بسمرت نايبون كم زولو قدوس إفريم ناي سولوس وداسي مريم بفقاد نايبوه بفقاد ناينفس قدوس بناتو فقاد تاغير مالتي نابز مدر زمص ድምጽ ፈታውዬ ናዘለ ይመጻሉ ኮን ዝብሎ ስለ ቃሉ እግዚአብሔር አምላክና ዝኸወረን ተመስገነ ይሁን ስለዚህ حسب ነብል حسب ነብልሞ حسب بزعبا سلوس كورنا حسب نبل بزعبا سلوس كورنا نحسب سلوس كورنا سلسة أنجلالو سلوس كورنا كندي أنجلالو سلسة جن سلسة سلوس كورنا عيب هالن تايدا حدا سلوس كورنا سلاسي رأى بسلسة أكلات زقوني انت خوانا جن سلسة أملاخ يكونن انت تايدا حدا سلوس كورنا سلسة أنجلالو تخونا جن سلسة سلس كورنا عيب هالن تايدا حدا سلس كورنا عيب هالن سلاسي يقول بسلسة أكلات زقوني انت خوانا جن سلسة أملاخ يكونن تايدا حدا أملاخ أب أملاخي ولد أملاخي منفس قدوس أملاخي جن أب منفس قدوس يكونن أب ولد يكونن ولدون منفس قدوس يكونن ولدون أب يكونن منفس قدوس وين أبن ولدنا يكونن سلازم نستوعب لك بأنه سلك قالوا زير أملاخنا خبر السمسجين يدخل أب أبود أي بهالنبر ولد منفس قدوسن أي بهالن ولدون ولد أي ينبر أبن منفس قدوسن أيكونن منفس قدوسن منفس قدوس الأنبر أبن ولدن منفس قدوسن أبن ولدن أيكونن سم أبو ناب سم ولدن منفس قدوسن أيلوتن سم ولد خا ناب أبو ناب منفس قدوسن أيلوتن سم ناي منفس قدوسن سم ناي منفس قدوس رحيمبر ناب أبو ناب ولدن أيكيرنيو سمهم دايما دي سلستهم عكيو سلازي እዚ ነዚ ቃል እዚ ዝተዛረቡ አግናጢዎስ ዘአንጾኪያ ሃይማኖት አበው ምዕራፍ 11 ፍቅዲ 7 ተጽሒፍዎ ኣሎ ስለዚ ነዚ ክንምልከት ንኽእልና ስለ ቃሉ እግዚአብሔር አምላኽና ዝኸበረን ዝተመስገነን ይኹን ኣብ ዝቕፅል ዘሎ ሰለስትነት ብምንታይ ሰለስተ ይኾኑ ዝብል ክንርኢና ንሎሚ ግን ኣብዚ ወዲና ኣለና ስለ ቃሉ እግዚአብሔር አምላኽና ዝኸበረን ዝተመስገነን ይኹን
ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ወለዓለም አሜን።